ወንጌል ዮሃንስ ምዕራፍ 8። ኣብ ዝሙት ዝተረኽበት ሰበይቲ። ቁጽሪ 1። ኢየሱስ ግና ናብ ደብረ ዘይቲ ከደ። ምድሪ ምስ ወግሐ ኣንጊሁ ከም ብሓድሽ ናብ ቤት መቕደስ መጸ። ብዘሎ እቲ ህዝቢ እውን ናብኡ መጸ። ተቐሚጡ ኸኣ ይምህሮም ነበረ። ጸሓፍትን ፈሪሳውያንን ድማ ኣብ ዝሙት እተረኽበት ሰበይቲ ናብኡ ኣምጺኦም፣ ኣብ ማእከል ደው ኣቢሎም፣ "መምህር፣ እዛ ሰበይቲ እዚኣ ክትዝሙ ከላ ተትሒዛ፣ ከምዚኣ ዝበለት ከኣ ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ። ንስኻኸ ብዛዕባኣ እንታይ ትብል?" በልዎ። መኽሰሲ ምእንቲ ክረኽብሉ እዚ ኢሎም ፈተንዎ። ኢየሱስ ከኣ ደኒኑ በጻብዑ ኣብ ምድሪ ጸሓፈ። ደጋጊሞም ምስ ሓተትዎ ኸኣ ቅንዕ ኢሉ፣ "ካባኻትኩም ሓጢኣት ዘይብሉ ንሱ ቅድም እምኒ የውድቐላ" በሎም። ከም ብሓድሽ ከኣ ደኒኑ ኣብ ምድሪ ጸሓፈ። ንሳቶም ግና እዚ ምስ ሰምዑ ብሕልናኦም ተረትዑ እሞ፣ ካብ ዓበይቲ ጀሚሮም ክሳዕ እቶም ዳሕሮት ኩሎም በብሓደ ወጹ። ኢየሱስ ምስታ ኣብ ማእከል ደው ኢላ ዘላ ሰበይቲ በይኑ ተረፈ። ኢየሱስ ከኣ ቅንዕ ኢሉ፣ ብዘይ እታ ሰበይቲ ሓደ እኳ ከም ዘየልቦ ምስ ረኣየ፣ "ኣቲ ሰበይቲ፣ እቶም ከሰስትኺ ደኣ ኣበይ ኣለዉ? ዝፈረደኪ ዶ የልቦን?" በላ። ንሳ ኸኣ፣ "ሓደ እኳ ጐይታይ" በለቶ። ኢየሱስ ድማ፣ "ኣነ እውን ኣይፈርደክን እየ፣ ኪዲ እሞ ደጊም ኣይትበድሊ" በላ። ኢየሱስ ናይ ዓለም ብርሃን እዩ። ቁጽሪ 12። ሽዑ ኢየሱስ፣ "ኣነ ብርሃን ዓለም እየ። እቲ ዝስዕበኒ ብርሃን ህይወት ክረክብ እምበር፣ ብጸልማት ኣይክኸይድን እዩ" ኢሉ ከም ብሓድሽ ተዛረቦም። ፈሪሳውያን ከኣ፣ "ንስኻ ንርእስኻ ትምስክር ኣሎኻ፣ ምስክርካ ሓቂ ኣይኮነን" በልዎ። ኢየሱስ መሊሱ በሎም፣ "ኣነ ንርእሰይ እኳ እንተ መስከርኩ፣ ካበይ ከም ዝመጻእኩ፣ ናበይ እውን ከም ዝኸይድ እፈልጥ እየ እሞ፣ ምስክረይ ሓቂ እዩ። ንስኻትኩም ግና ካበይ ከም ዝመጻእኩ፣ ናበይ እውን ከም ዝኸይድ ኣይትፈልጡን ኢኹም። ንስኻትኩም ፍርዲ ስጋ ኢኹም እትፈርዱ ዘለኹም፣ ኣነስ ንሓደ እኳ ኣይፈርድን እየ። ኣነን እቲ ዝለኣኸኒ ኣቦን ኢና እምበር፣ በይነይ ኣይኮንኩን እሞ፣ ኣነ እንተ ፈረድኩ ከኣ ፍርደይ ሓቂ እዩ። ምስክር ክልተ ሰብሲ ሓቂ ምዃኑ ኣብቲ ሕግኹም ጽሑፍ ኣሎ። ኣነ እየ ብናይ ርእሰይ ዝምስክር ዘለኹ፣ እቲ ዝለኣኸኒ ኣቦይ እውን ይምስክረለይ ኣሎ። ስለዚ ኸኣ ኣቦኻኸ ኣበይ ኣሎ?" በልዎ። ኢየሱስ ድማ፣ "ንኣይ ወይስ ነቦይ ኣይትፈልጡን ኢኹም። ንኣይ እንተ ትፈልጡኒ ግና ነቦይ እውን ምፈለጥኩምዎ ነይርኩም" ኢሉ መለሰ። ኢየሱስ ኣብ ቤት መቕደስ ኣብ ጥቓ ሳጽን ምጽዋት ኮይኑ ክምህር ከሎ፣ እዚ ቃል እዚ ተዛረበ። ግናኸ ግዜኡ ገና ስለ ዘይበጽሐ ዝሓዞ የልቦን። ዘይኣምን ኩሉ ክመውት እዩ። ቁጽሪ 21። ስለዚ ኢየሱስ ከም ብሓድሽ፣ "ኣነ እኸይድ ኣለኹ፣ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም። ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ" በሎም። ሽዑ ኣይሁድ፣ "ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ ምባሉስ፣ ንነፍሱ ደኾን ባዕሉ ክቐትላ ኢሉ?" በሉ። ንሱ ኸኣ፣ "ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ኣነ ምዃነይ እንተ ዘይኣመንኩም፣ ብሓጢኣትኩም ክትሞቱ ኢኹም እሞ፣ ስለዚ እየ ብሓጢኣትኩም ክትሞቱ ኢኹም ዝበልኩኹም" በሎም። ሽዑ ንሳቶም፣ "ንስኻ መን ኢኻ?" በልዎ። ኢየሱስ ከኣ፣ "ኣነ እቲ ካብ ቀደም እነግረኩም ዝነበርኩ እየ። ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ። እቲ ዝለኣኸኒ ግና በዓል ሓቂ እዩ። ካብኡ ዝሰማዕክዎ ንዓለም እነግር ኣለኹ" በሎም። ንሳቶም ብዛዕባ ኣቦ ከም እተዛረቦም ኣይፈለጡን። ስለዚ ኢየሱስ፣ "ንወዲ ሰብ ልዕል ምስ ኣበልኩምዎ፣ ከምቲ ኣቦይ ዝመሃረኒ ከምኡ ከም ዝነግር እምበር፣ ኣነ ምዃነይን ካብ ርእሰይ ሓንቲ ከም ዘይገብርን ሽዑ ክትፈልጡ ኢኹም። እቲ ዝለኣኸኒ ኸኣ ምሳይ ኣሎ። ኩሉ ሳዕ ባህ ዘብሎ እገብር እየ እሞ፣ በይነይ ኣይሓድገንን እዩ" በሎም። ሓቂ ሓራ ከተውጽኣኩም እያ። ቁጽሪ 30። ንሱ እዚ ምስ ተዛረበ፣ ብዙሓት ብእኡ ኣመኑ። ስለዚ ኢየሱስ ነቶም ብእኡ ዝኣመኑ ኣይሁድ፣ "ንስኻትኩም ኣብ ቃለይ እንተ ጸናዕኩም፣ ብሓቂ ደቂ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውጽኣኩም እያ" በሎም። ንሳቶም ከኣ፣ "ንሕና ዘርኢ ኣብርሃም ኢና፣ ባሮት ኮይንና ንተገዛእናዮ ከቶ የብልናን። ከመይ ኢልካ ኢኻ ሓራ ክትወጹ ኢኹም እትብለና ዘሎኻ?" ኢሎም መለሱሉ። የሱስ መለሰሎም፣ "ብሓቂ፣ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ባርያ ኸኣ ኣብ ቤት ንኹሉ ግዜ ኣይነብርን፣ ውሉድ ግና ንኹሉ ግዜ ይነብር እዩ። ስለዚ ወዲ ሓራ እንተ ኣውጽኣኩም፣ ብሓቂ ውጹኣት ሓራ ክትኮኑ ኢኹም። ንስኻትኩም ዘርኢ ኣብርሃም ምዃንኩምሲ እፈልጥ ኣለኹ። ቃለይ ኣባኻትኩም ስለ ዘይኣተወ ግና ክትቀትሉኒ ትደልዩ ኣለኹም። ኣነ ኣብ ኣቦይ ዝረኤኽዎ እዛረብ ኣለኹ፣ ንስኻትኩም ከኣ ኣብ ኣቦኹም ዝረኤኹምዎ ትገብሩ ኣለኹም። ንሳቶም ኣቦናስ ኣብርሃም እዩ ኢሎም መለስሉ። የሱስ ከኣ ውሉድ ኣብርሃም እንተ ትኾኑስ ግብሪ ኣብርሃም ምገበርኩም ኔርኩም። ሕጂ ግና ንኣይ ካብ ኣምላኽ ዝሰማዕኽዎ ሓቂ ንዝነገርኩኹም ሰብኣይ ክትቀትሉኒ ትደልዩ ኣለኹም። ኣብርሃም ከምዚ ኣይገበረን። ንስኻትኩምሲ ግብሪ ኣቦኹም ደኣ ትገብሩ ኣለኹም በሎም። ንሳቶም ንሕናስ ካብ ምንዝርና ኣይተወለድናን፣ ሓደ ኣቦ ኣሎና ንሱ ኸኣ ኣምላኽ እዩ በልዎ። የሱስ በሎም፣ ኣነ ካብ ኣምላኽ እየ ዝወጻእኹን ዝመጻእኹን እሞ ንሱ ደኣ ልኢኹኒ እዩ እምበር ባዕለይ ኣይመጻእኹን። ስለዚ ኣቦኹም ኣምላኽ እንተ ዝኸውንሲ ንኣይ መፍቀርኩምኒ ኔርኩም። ስለምንታይ ከ ኢኹም ዘረባይ ዘይተስተውዕሉ? ቃለይ ክትሰምዑ ስለ ዘይኮነልኩም እዩ። ንስኻትኩም ካብቲ ኣቦኹም ዲያብሎስ ኢኹም፣ እታ ትምኒት ኣቦኹም ክትገብሩ እውን ትደልዩ ኣለኹም። ንሱ ካብ መጀመርታ ቀታሊ ነፍሲ እዩ። ሓቂ ኣብኡ ስለ ዘየልቦ እውን ኣብ ሓቂ ኣይጸንዐን። ሓሶት ክዛረብ ከሎ ካብ ርእሱ እዩ ዝዛረብ። ሓሳዊ እዩ እሞ ንሓሶት እውን ኣቦኣ እዩ። ንኣይ ግና ሓቂ ስለ ዝነገርኩ ኣይትኣምኑንን። ካባኻትኩም ብሓጢኣት ዝረትዓኒኸ መን ኣሎ? ሓቂ ዝዛረብ ካብ ኮንኩኸ ስለምንታይ ደኣ ዘይትኣምኑኒ? እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩምን እሞ ስለዚ ኢኹም ዘይትሰምዑ። የሱስ ቅድሚ ኣብርሃም ከም ዝነበረ። ቁጽሪ 48። ኣይሁድ ከኣ ሳምራዊ ምዃንካ ጋኔን እውን ከም ዘሎካስ ጽቡቕ ዶ ንብል ኣየሎናን ኢሎም መለስሉ። ሽዑ የሱስ ኣነስ ነቦይ ደኣ የኽብሮ ኣለኹ እምበር ጋኔንሲ የብለይን። ንስኻትኩም ከኣ ትሕስሩኒ ኣለኹም። ኣነ ንርእሰይ ክብረት ኣይደልን እየ፣ እቲ ዝደልን ዝፈርድን ግና ኣሎ። ቃለይ ዝሕሉ እንተሎ ንዘለኣለም ሞት ከም ዘይርኢ ብሓቂ ብሓቂ እብለኩም ኣለኹ ኢሉ መለሰሎም። ኣይሁድ ድማ ጋኔን ከም ዘሎካ ሕጂ ፈለጥና። ኣብርሃም እኳ ሞይቱ፣ ነቢያት እውን። ንስኻ ግና ቃለይ ዝሕሉ ንዘለኣለም ሞት ኣይጥዕምን እዩ ትብል ኣሎኻ። ካብቲ ዝሞተ ኣቦና ኣብርሃም ዶ ንስኻ ትዓቢ? ነቢያት እውን ሞይቶም። ንርእስኻ መን ትገብራ ኣሎኻ በልዎ። የሱስ ከኣ ኣነ ርእሰይ እንተ ኣኽበርኩ ክብረተይ ፍረ የብሉን። ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦይ እዩ። ንስኻትኩም ኣይትፈልጥዎን ኢኹም፣ ኣነ ግና እፈልጦ እየ። ኣይፈልጦን እንተ ዝብል ከኣ ከማኻትኩም ሓሳዊ ምኾንኩ ነይረ። ኣነ ግና እፈልጦ ቃሉ እውን እሕሉ እየ። ኣቦኹም ኣብርሃም መዓልተይ ክርኢ ተሓጐሰ፣ ረኣያ እሞ ባህ በሎ ኢሉ መለሰሎም። ኣይሁድ ከኣ ገና 50 ዓመት እኳ ዘይገበርካስ ንኣብርሃም ዶ ርኢኻዮ ኢኻ በልዎ። የሱስ ከኣ ኣነ ኣብርሃም ከይተወልደ ከም ዘለኹ ብሓቂ ብሓቂ እብለኩም ኣለኹ በሎም። ስለዚ ክድርብዩሉ እምኒ ኣልዓሉ። የሱስ ግና ተሓብአ፣ ካብ ቤት መቕደስ እውን ብማእከሎም ሓሊፉ ወጸ።